ሰላም ሰላም ኣፍቀርቲ ቅድድም ብሽክለታ፣ ከመይ ቀኒኹም? እንቋዕ ሓጎሰና፣ ኤርትራዊ ተቐዳዳማይ ክለብ ኣስታና ሄኖክ ሙሉብርሃን ብሉጽ ተቐዳዳማይ ኣፍሪቃ 2023 ኮይኑ ተረቑሑ ኣሎ። እንቋዕ ሓጎሰና። ላይክ፣ ሸር፣ ሳብስክራይብ ብምግባር ነዚ መደብ ከተተባብዕዎ እንዳተማሕጸንኩ ናብ ናይ ሎማዓንቲ መደበይ ክኣቱ። ደጊመ እንቋዕ ሓጎሰና። ኤርትራዊ ተቐዳዳማይ ክለብ ኣስታና ሄኖክ ሙሉብርሃን ብሉጽ ተቐዳዳማይ ኣፍሪቃ 2023 ኮይኑ ተረቑሑ። እዚ ዓመታዊ ብወደብቲ ውድድር ዙር ጋቦን ዝወሃብ ሽልማት ብሉጽ ተቐዳዳማይ ኣፍሪቃ 15 ተቐዳደምቲ ተረቂሖም ከም ዝነበሩ ዝፍለጥ ኮይኑ፣ ሓሙሽተ ካብዚኦም ኤርትራውያን ተቐዳደምቲ እዮም ነይሮም። ንሶም ከኣ ቻምፒዮን ኣፍሪቃ ሄኖክ ሙሉብርሃን፣ ቢንያም ግርማይ፣ ናትናኤል ብርሃነ፣ ኣማኑኤል ገብረእግዚኣብሄርን ናትናኤል ተስፋጽዮንን እዮም። ኣብ መወዳእታ እምበኣር ዝተገብረ ናይ መወዳእታ ምምያ ቀዳማይ ኤርትራዊ ሄኖክ ሙሉብርሃን፣ ካልኣይ እውን ኤርትራዊ ቢንያም ግርማይ፣ ሳልሳይ ከኣ ሞሮካዊ ኣሽራፍ ዶግሚ ኮይኖም ተሰምዮም ኣለዉ። ብጀካ እዚ፣ ብጀካ ቀዳማይ ሄኖክ ሙሉብርሃን ምውጽኡ፣ ካልኣይ ቢንያም ግርማይ ምውጽኦምን፣ ሓምሻይ ኣማኑኤል ገብረእግዚኣብሄር፣ ታሽዓይ እውን ናትናኤል ተስፋጽዮን ብምዃን ነቲ ናይ ቀዳሞት 10 ደረጃ ብኣርባዕተ ኤርትራውያን ክሕዛእ ገይሮሞ። እዚ ካብ 2012 ኣትሒዙ ብስሩዕ ዝዕደል ዘሎ ኣፍሪቃዊ ሽልማት፣ ወደብቲ ዙር ጋቦን ብዝሓረይዎም ማናጀራት ጋንታ፣ ኣሰልጠንቲ፣ ገዳይም ተቐዳደምቲ ኣፍሪቃን ኤውሮጳን ጋዜጠኛታትን ብዝህብዎ ድምጺ እዩ ዕዉት ዝልለ። ነዚ ኣፍሪቃዊ ሽልማት ኤርትራውያን ተቐዳደምቲ ብተደጋጋሚ ብምዕዋት መዳርግቲ ኣይተረኽቦምን ዘሎ። ኣብ 2012 ናትናኤል ብርሃነ፣ ኣብ 2013 ሉዊስ መንከስ ካብ ደቡብ ኣፍሪቃ፣ ኣብ 2014 መኽሰብ ደበሳይ፣ ኣብ 2015 ዳንኤል ተኽለሃይማኖት፣ ኣብ 2016 ተስፎም ዑቕባማርያም፣ ኣብ 2017 ሉዊስ መንከስ ደቡብ ኣፍሪቃ፣ 2018 ጆሴፍ ኣሩርያ ሩዋንዳ፣ ኣብ 2019 ዳረል ኢምፔ ደቡብ ኣፍሪቃ፣ ኣብ 2020፣ 2021፣ 2022 ኣከታቲሉ ሰለስተ ግዜ ዝተዓወተ ድማ ብሉጽ ፕሮፌሽናል ተቐዳዳማይና ቢንያም ግርማይ እዩ። 2023 ድማ ከምዚ ንሪኦ ዘለና ሄኖክ ሙሉብርሃን ደጊሙ ንኤርትራ ጸብለል ከም ትብል ገይርዋ ኣሎ። ካብዚ 12 ግዜ ዝተኻየደ ናይ ሽልማት ስነ ስርዓት ወይ ድማ ናይ ዕዉታት ስነ ስርዓት ነቲ ሸሞንተ ኤርትራውያን እዮም ተዓዊቶምሉ። ፕሮፌሽናል ተቐዳዳማይ ሄኖክ ሙሉብርሃን ምስ ግሪን ፕሮጀክት ባርድያን ኮይኑ ዝሓለፈ ዓመት ወይ ድማ ኣብዚ 2023 ኣብዛ ንውድኣ ዘለና ዓመት ኣብ ቻይና ኣብ ዝተገበረ ዙር ብጫ ማልያን ቀጠልያ ማልያን ብሓደ ግዜ ክዕወት ክኢሉ እዩ። በዚ ጸብለል ዝበለ ዓወቱ ድማ ኣብዚ ዓመት እዚ ሓደ ድሙቕ ዝኾነ ዓወት ሒዙ ክወጽእ ገይርዎ እዩ። ንሱ ጥራይ ኣይኮነን፣ ቻምፒዮን ኣፍሪቃ እውን እዩ። ንሱ ጥራይ እውን ኣይኮነን፣ ንዙር ኣቢሳባንጎ እውን ክዕወተሉ ብምኽኣሉ፣ ብጫ ማልያ ክዕወት ብምኽኣሉ፣ በዝን ካልእን ኣብዚ ዓመት እዚ ከርእዮ ወይ ድማ ኣብዚ ዓመት ዘርኣዮ ብቕዓት እዩ እምበኣር ነዚ ሽልማት በቒዑ ዘሎ። ብሓፈሻ ኣብዚ ዓመት እዚ ኣብ 26 ዝተፈላለዩ ውድድራት ክወዳደር እንከሎ፣ ን73 መዓልታት ዝኣክል ዘዊሩ፣ ኣብዚ 73 መዓልታት ድማ 11,192 ኪሎ ሜተር ክዝውር ክኢሉ፣ 869.7 ናይ UCI ነጥቢ ኣዋህሊሉ ብዓለም ደረጃ ኣብ መበል 25 ደረጃ ክቕመጥ ክኢሉ ኣሎ። ኣብ ኣፍሪቃ ድማ ቀዳማይ ደረጃ ተቐሚጡ ኣሎ ማለት እዩ። ስለዚ ሄኖክ ሙሉብርሃን ናይ 2023 ብሉጽ ኣፍሪቃዊ ተቐዳዳማይ ኮይኑ ተሰምዩ ኣሎ። እንቋዕ ሓጎሰና። ካልእ ተወሳኺ ዜና፣ ኤርትራዊ ፕሮፌሽናል ተቐዳዳማይ ብሽክለታ ቢንያም ግርማይ ናይ ክለቡ ብሉጽ ተቐዳዳማይ ኣብ ዓመት 2023 ብምዃን ብጋዜጠኛታት ብሽክለታ ብፋንታ ሳይክሊንግ ተረቑሑ። እዚ ከምዚ ኢሉ እንከሎ፣ ቤልጅማዊት ክለብ ኢንተርማርች ኣብ ዓመት 2024 ደሚቓ ንምውጻእ ሊቲም ካርቦን ኪዩብ ዝዓይነተን ብሽክለታ ኣዳልያ ውድድራ ንምጅማር ኣብ ስጳኛ ልምምዳ ጀሚራ ኣላ። ንቢንያም ግርማይን ክለብ ኢንተርማርችን ዕዉት ናይ ውድድር ዓመት ክኾነሎም ንምነ። ብሓፈሻ ንኹሎም ተቐዳደምትና ዕዉት ናይ ውድድር ዓመት 2024 ክኾነሎም ምንዮትና ንገልጽ። ደጊምና ንተቐዳዳማይ ሄኖክ ሙሉብርሃን እንቋዕ ሓጎሰና ንብሎ። እንቋዕ ሓጎሰና። ዓወት ንቕድድም ብሽክለታ ሃገርናን ኣህጉርናን። ርሑስ ሓድሽ ዓመት። ኣብዚ ሓድሽ ዓመት ብዝተፈላለየ ናይ ዓወታት ዜናን ዝተፈላለየ ኣብ ብሽክለታ ተኮር ዝገበረ መደባትን ሒዝና ክንመፀኩም ኢና። ላይክ፣ ሸር፣ ሳብስክራይብ ምግባር ኣይንረስዕ። ብኻልእ መደብ ክሳብ ዝምለሰኩም ሰሰናዩ።